عزيز السلامتنا تقبلوا فنونا مكتال تركو زخوركم تعزبتنا خميام تشيخوم ساعات شعتا خيلون اليوم رو عسرت خلتنا حسس تدلو هاجراون زيناتات يزلكم قريبه زلو في المنظوميه نمكتالكم بخبرنا عدمكو بغندر استزينا فلم عبد ጸጋታት አካባቢ ውሑሳት ጣዕማ ዝውተር ሚኒስትር መሬት ማይና አካባቢና ዘኻኺሩ አብዞ ጋሽ ባርካ ባህላዊ ውርሻታት ንምስናድ ተራመን እስያትን ኪላታትን ከዓዘዝ መተሐሳሰብ ቀሪቡ አብ ንዞባ ወርደት አምድ ምፋዕ ዝምድናታት ዕዮ ዘተኮረ አስተምህሮ ተዋሂቡ سراويت مالي بزكايدو سرعيت لعلي 50 عطوقات شبراوين كان زقتل حبيرو سمين كوريا لومي عسرت غلطنا حسيت وصخفتنا بالستيك ميسايل كان زكايدت قليسا فنزويلا إسرائيلن نعسر شوعة عمتات تبتي خد صنع دبلوماسيا وزمدن أنام نقول نملاس تسماميعان زرزر زينا ጸጋታት አካባቢ ሐለኽትን በረስትን በመዃኖም ውሑስ አገባባት ጣዕማ ዝውተር ሚኒስትር መሬት ማይና አካባቢና ዘኻኺሮም ወኪሌርና ዮናታን ያዕበዮ ዘዳሎ ጸጸባሎ ጴጥሮስ መንግስት ካኦርቦይ ጸጋታት አካባቢ ተጸንቀቅቲ ተበላሸውትን በረስትን ስለዝኾኑ ውሑስ አጠቃቅማ ክዝውተር አብ ሚኒስትር መሬት ማይን አካባቢን ጊዜያዊ ሓላፊ ክፍለ አካባቢ አቶ ኮብሮማ ስመሮማ ዘኻኺሮም አካባቢ ተዳሰስትን ዘይተዳሰስትን ህይወታውያንን ዘይህይወታውያንን ብሰብ ዝተሰርሐን ተፈጥሮአውን ኮይኑ ዲጋታት ወደባት ጽርግያታት ህንጻታትን ባዕትታትን አኽራናትን ወሓይዛትን ሜዳታት ጫካታትን ካልእን ከም ዘጠቃልል አረጋጊጾም እተኸፍሊ አካባቢ ጠቃስ ሓበሬታን ዳታን ብምድላው ከከማ ገዳስነቱ ናብ ህዝቢ ከም ዝርግሕ ዝተቐሳእተ ክብሮም ኣብ ዝሓለፈ ዓመታት ብዝተኻየደን ምሕደራ ድሩቕ ጓሓፍ ዝምልከት መጽናዕቲ ኣብ ዓበይቲ ከተማታት 70 ሚታዊት ጓሓፋት ዝምሽምሽ 18 ሚታዊት ድማ ፕላስቲክ ምዃኑ ፍሊጡ በዚ መሰረት ኤርትራ እታው ሰደድ ምዝርጋሕን ምጥቃምን ፕላስቲክ ንምቆጻር ሕጋዊ ምልክታ ቁጽሪ 99 ዝባር 2024 ኣብ ግብሪ ውዒላ ተሰርሓሉ ከም ዘላ ብምሕባር ምስ ሚኒስትር ሕርሻ ብምትሕብባር 364 ቶን መዓልቱ ዝሓለፈ ጸረ ባልዕ መድሃኒት ንወፃኢ ሃገር ተላኢኹ ከም ተወገነ ከምኡውን 100 ቶን ዝተፈላለየ ጓሓሳት ከም ተቐብረን ከም ተቓጸለን ውሑድ ድማ እንደገና ተመስሪሑ ዳግም ኣብ ጥቕሚ ዝውዕለሉ ባይታ ከም ተራሕወ ገሊጹ ንኩነታት ብከላ ኣየር ከተማ ኣስመራ ኣመልኪቶ ኣብ ዝሃቦ ሓበሬታ ካብ 2019 ክሳብ 2024 ኣብ ዝተኻየደ መጽናዕቲ ብዘይካ ኣብ ወርሓት መጋቢትን ሰነን ብሰንኪ ካምሲን ዝኽሰት ብከላት ጻዕቒ ተጓዳእቲ ጋዛትን ኣሰካፊ ከም ዘይኮነ ብምጥቃስ እቲ መጽናዕቲ ኣብ ከተማ ኣስመራን ካልኦት ከተማታትን ሃገርና ቀጻሊ ምዃኑ ሓቢሩ ኣብ መወዳእታ ኣቶ ኮብሮም ኣብ ምዕቃብ ሓመድን ማይን ምግራብን ዳግመ ምግራብን ዝሰላሰል ዘሎ ስራሕ ብዝለዓለ ናህሪ ክቕጽልን ንኹሉ ኣካል ሕብረተሰብ ብዘሳትፍ መንገዲ ክውደብን ተላቢዩ ኣብ ዞባ ጋሽ ባርካ ባህላዊ ውርሻታት ንምስናድ ተራ መንእስያትን ክኢላታትን ከዓዝዝ መተሓሳሰብ ቀሪቦም ወኪሌርና ኣዳው ተወልደን ዘዳሎ ጸብጻብ ዳናይት ገብረ ህይወት ከተቕርቦ እያ ኣብ ዞባ ጋሽ ባርካ ዕቁር ባህላዊ ውርሻታት ብምድህሳስን ብምስናድን ናብ ወለዶታት ንምትሕልላፍ ኣብ ዝሰላሰል ዕማም ተራ ሕብረተሰብ ብሓፈሻ ናይ መንእስያትን ክኢላታትን ድማ ብፍላይ ከዓዝዝ ብ11 ናሓሰ ኣብ ባሮንቶ ኣብ ዝተኻየደ ርክብ መተሓሳሰቢ ቀሪቡ ኣብዚ ክፍሊ ባህልን ስፖርትን ምስ ካልኦት ኣካላት መንግስትን ሕብረተሰብን ብምትሕብባር ኣብ ምዕቃብ ዝጭበጡን ዘይጭበጡን ባህላዊ ውርሻታት ኣተኪሩ ንዘካይዶ ዘሎ ጻዕርን ውጽኢቱን ብምግምጋም ኣብ ናይ መጻኢ መደባቱ ዝዘተየሉ ኣኼባ ዋና ዳይሬክተር ናይቲ ክፍሊ አቶ እድሪስ ሳልሕ ብኽኢላታት ዝምራሕ ኮሚቴታት ብምቋም ብዝካየድ መጽናዕትን ዳህሳስን ብዙሓት ኣብ ሓደጋ ምጽናት አንጸላልዎም ዝነበሩ ባህላዊ ውርሻታት ብግቡእ ተሰኒዶም ኣብ ዞባውን ሃገራውን መድረኻት ክንጸባረቑ ከም ዝበቕዑ ገሊጹ
አቶ እድሪስ ብተወሳኺ ኣብ ርእስቲ ኣብ ውሽጢ ዞባ ዝግበር ንጥፈታት መጽናዕቲ ዝተገብረሎም ንባህላውን ባህርያውን ጸጋታት ዘላልዩ ትሕዝቶታት ዓመት መጸ ኣብ ሃገራዊ ፌስቲቫል ብመንእስያት ከም ዝቐርቡ ብፍላይቶም ዝጭበጡን ዘይጭበጡን መበቆላውነቶም ከየጥፍኡ ጥበብ ዝመልኦ ኣገባብ ከም ዝንጸባረቑ ኣብ ዝግበር ዘሎ ጻዕሪ ተራ ሕብረተሰብን ኮሚቴታትን ልዑል ከም ዝኾነ ገሊጹ ተሳተፍቲ ብወገኖም ብደረጃ መምሕዳራት ከባቢ ዝካየድ ባህላዊ ውድድራት ክቕጽልን ክሰፍሕን ተጀሚሩ ዘሎ ባህላዊ ቅነ ብሄራት ክድፋኣሉ ከምኡውን ዳሳሳውን መጽናዕታውን ንጥፈታት ብቐጻሊ ክካየድ ዝብል ርእቶታት ብምቕራብ ዕቃበ ባህላዊ ውርሻታት ንዝተወሰኑ ኣካላት ጥራሕ ዝግደፍ ዕማም ስለ ዘይኮነ ተራ ናይ ኩሉ ዜጋ ከዓቢ ፀዊዖም ኣብ ዞባ ኦርደት ብጨንፈር ዕዮን ማሕበራዊ ድሕነትን ዞባ ጋሽባርካ ዝተወደበ ኣብ ምድልዳል ዝምድናታት ዕዮ ብሓፈሻ ኣብ መንጎ ሰራሕተኛታትን ኣስራሕትን ክህሉ ዝግባእ ናይ ስራሕ ዝምድና ድማ ብፍላይ ዘተኮረ ዝተምህሮ ተዋሂቡ ኣብቲ ብ6 ሓሰን ሰራሕተኛታትን ወነንትን ትካላት ዝተዋሃበ ዝተምህሮ ሓላፊ ኣሃዱ ዕዮ ኣቶ መብራህቱ ረዘነብ ዘመሓላለፎ መልእኽቲ ወነንቲ ትካላትን ኣስራሕትን ዕቤት ትካላት ብቕዓት ሰራሕተኛታት ዓይነት ኣቕርቦትን እንግዶትን ከም ዝምርኮስ ተገንዚቦም ኣብ ዝመዳይ ዝፀቂጦም ክሰርሑ ተሓሳሲቦም ቀዳማይ ዳኛ ቤት ፍርዲ ዕዮን ማሕበራዊ ድሕነትን ዞባ ጋሽባርካ ኣቶ ተኽለ ኣከሎም ብወገኑ ሰራሕተኛታት መሰላቶም ተሓልዩ ብዘይኣድልዎን ውሕስነቱ ብዝተሓለወ ኣገባብን ዝዓይሉ ባይታ ክፍጠረሎም ሰራሕተኛታት ድማ ዝሕተትዎ ግቡኣት ብምምላእ ንዕቤት ትካሎም ብትግሃትን ተወፋይነትን ክሰርሑ ከም ዝግባእ ብምግላጽ ብፍላጥ ኮነ ብዘይፍላጥ ኣብ ልዕሊ ሰራሕተኛታት ዝፍጸም ኣድልዎ ወይ በደል ሕጋዊ ስጉምቲ ከም ዝኸትል ገሊጹ ኣማሕዳር ዞባ ኦርደት ኣቶ ኢሳቅ ጥዑም ድማ እቲ ኣስተምህሮ ብዝምድናታት ዕዮን ዝጸንሐ መረዳእታ ብምብራኽ ኣብ መንጎ ሰራሕተኛታትን ኣስራሕትን ዝኽሰቱ ክርክራት ኣብ ምፍታሕ ልዑል ኣስተዋጽኦ ከም ዝህልዎ ብምጥቃስ ብቐጻሊ ክካየድ ኣዘኻኺሮም ኣብ ዞባ ማይምነት ትርከብ መደበር ፈልሲ ኣትኳሮ ጠለባት ገረብቲ ዘማልእ ምድላዋት ብምግባር መደባት ምግራብ ንምዕዋት ልዑል ኣስተዋጽኦ ትገብር ከም ዘላ ተሓቢሮም እታ መደበር ፈልሲ ሎም ዓመት ንዝሰላሰል ንጥፈታት ምግራብ ልዕሊ 170,000 ፈልስታት ከም ዘዳለወት ነብዛሕትኡ ከዓ ምስ ተኸባቢ ዝሰማማዕ 22 ዓይነታት መበቆላውን ዘይመበቆላውን ኣግራብ ከም ዝኾነ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ማዓሾ ጎይቶኦም ገሊጾም እቲ ፈልስታት ድሮ ብውልቀ ገረብትን ወፋሮ ክረምታዊ ልምዓትን ኣብ ቀላጥ ቦታታት ሕዛእታትን ናይ እምነት ቦታታትን ይትከል ከም ዘሎ ብተወሳኺ ረዲዮም ዝኸንዚሉን ከሎ ኣብ ዞባ ጾሮና ተዋፊሮም ዘለዉ ተምሃሮ ክረምታዊ ልምዓት ንዝተዋህቦም ዕማማት ምዕቃብ ማይን ሓመድን ብግቦ የሰላስሉ ከም ዘለዉ በዓል ሞያ ሕርሻ መሃንድስ ዜና ግርማይ ሓቢሮም እቶም ተምሃሮ ኣብ ምስራሕ ዛላታትን ከትርታትን ምትካል ፈልስታትን መኹስኳስ ኣግራብን ከምኡውን ምጽጋን ዛላታትን ከትርታትን ይነጥፉለዉ ዛጊድ ድማ እስታት 30 ኪሎ ሜትር ቅናታዊ ዛላታት 549 ሜትሮ ክቦ ከትርታት ከምኡውን ልዕሊ 900 ፈልሲ ዘገልግል ጎዳጉዲ ከም ዝዓመሙ ክፍለጥ ተኻኢዱ ነው ትስዕብ ዜናታት ሃገራት ወፃኢ ኩራት ዓዘብትና ንምክታልኩም ደጊምና ብኽብሪ ንዕደም ዜና ወፃኢ ሰራዊት ማሊ ኣብ ዝሓለፈ ሳልስቲ ኣብ ማእከላይ ሸነኽ ሃገር ብዘካየዶ ሰፊሕ ስርሒት ልዕሊ 50 ዕጡቓት ሽበራውያን ከም ዘቐተለ ሓቢሩ እቲ ስርሒት መልሰ ግብሪ ናይቲ ወታደራዊ መደበር ዝተኻየደ መጥቃዕቲ ምዃኑ ኣዘዝቲ ሰራዊት ሃገር ገሊጾም በቲ ስርሒት ብርክት ዝበለ ጽዋርን መካይንን ከም ዝማረኸ ሰራዊት ማሊ ፍሊጡ ኣሎ ኣብቲ ኣጋጣሚ ዛጊት ቁጽሮም ዘይተጠቐሰ ብርክት ዝበሉ ወታደራት ማሊ ከም ተቐትሉውን ተቓሊሑ ንሰራዊት ማሊ ዕላማ ዝገበረ ሽበራዊ መጥቃዕቲ ዛይዱ ከም ዘሎ ዝጠቐሱ ጸብጻባት ብ18 ሓምለ ብዝተፈጸመ መጥቃዕቲ ብውሕዱ 30 ወታደራት ከም ተቐትሉን ልዕሊ 60 ከም ዘቆሰሉን የረድኡ ዕጡቓት ወገናት ኣብ ዝሓለፈ ወርሒ ሚያዝያ ማሊ ብዘካየዶ ዝተዋሃደ መጥቃዕትታት ሚኒስተር ምክልኻል ሃገር ዝርከቦም ሓያሎ ሰባት ከም ተቐትሉ ኣይርስዓን ሰሜን ኮርያ ከም መልሰ ግብሪ ናይቲ ኣሜሪካን ደቡብ ኮርያን ወጢነንኦ ዘለዋ ሓበራዊ ወታደራዊ ልምምድ ሎሚ 12 ሓሰ ፈተነ ባሊስቲክ ሚሳይል ኣካይዳ እቲ ሚሳይል ሃገሩ ክመጻእ ዝኽእል ጸጥታዊ ስግኣት ንምምካት ሓጋዚ ምዃኑ ዝጠቐሰ ፕሬዚደንት ኪም ጆንግ ኡን ተወሳኺ ጽዋር ከም ትፍትና ጠንቂቑሎ ኣሜሪካን ደቡብ ኮርያን ካብ 17-27 ሓሰ ዝቕጽል ዓመታዊ ወታደራዊ ልምምድ ከካይዳ ወጢነን ከም ዘለዋ ዝፍለጥ ኮይኑ
ኣብዚ ልምምድ 10 ወታደራት ከም ዝሳተፉ ገሊፀን እየን። ሰሜን ኮርያ ነቲ ልምምድ ብኣግኡ ከም ዝኾነነቶ ኣሜሪካን ደቡብ ኮርያን ግን ካልኦት ሃገራት ባእሉታ ከም ዘይጸልሉ ሓቢረን ኣለዋ። ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ጠንቂ ጸጥታዊ ጸገም ሓውሲ ደሴት ኮርያ ምዃንያ ሰሜን ኮርያ ትወቀስ። ቬኔዙዌላን እስራኤልን ን17 ዓመታት ተበቲኹ ዝጸንሐ ዲፕሎማስያዊ ዝምድና እናብ ንቡር ንምምላስ ከም ተሰማምዓ ገሊፀን። እቲ ስምምዕ ሚኒስትርታት ጉዳያት ወፃኢ ክልቲአን ሃገራት ከካይድዎ ድሕሪ ዝጸንሑ ርክባት ከም ተበጽሐ ተሓቢሩ። ከም ኣካል ናይቲ ዲፕሎማስያዊ ስምምዕ ቆንስላዊ ንጥፈታት ክጅምራ ምዃኑ እውን ኣፍሊጠን ኣለዋ። መንግስቲ ቬኔዙዌላ ነቲ እስራኤል ኣብ ልዕሊ ፍልስጤማውያን ትኽተሎ ፖሊሲ ብምቋም ኣብ 2009 ምስቲ ሃገር ዝምድንኡ ከም ዝበተኸ ጸብጻባት ይረድኡ። ኣብ ሪፐብሊክ ደቡብ ኣፍሪቃ ኣብ ዘይሕጋዊ መዕደኒ ፕላቲኒየም ብዘጋጠመ ሓደጋ ምህማም መሬት ብውሕዱ 14 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ረዲኡ። በቲ ሓደጋ ዝተደብዩ ወገናት ክህልው ስለ ዝኽእሉ ቁፅሪ ምዉታት ክዛይድ ተኽእሎ ከም ዘሎ ሰመዚ ደቡብ ኣፍሪቃ ኣሚቶም ኣለዉ። ኣብ ደቡብ ኣፍሪቃ ዘይሕጋዊ ዕደና ጠንቂ ሰብኣውን ቁጠባውን ክሳራታት ኮይኑ ከም ዘሎ እዮም ጸብጻባት ናይቲ ሃገር ዘረድኡ። زغنزيل كلوت مال 11 حسب زيمبابوي زغاطم حدغا مطحل جالبا بوحدو 44 سوات كان زموتو تقالحيهم اتا جالبا لعلي 110 سوات عينا ابت زامبيا زداو قلاي كاريباتن قساس كم زنبرتلو اوان نت حدغا هم تقالع تغليصوم طنق اتا حدغا حما كنتات اير كخون كم زخيل افناو غمتات كم زلون بزعبو مرمراي كايد مهلاون تحبيروم መንግስቲ ኮሎምቢያ ንሮራታት ጎላን ከም ሉዓላዊ ግዛት እስራኤል ኣፍልጦ መሃቡ ካብ ሶርያ ኩነን የገጢምዎ። ሚኒስትሪ ጉዳያት ወፃኢ ሶርያ ትማል 11 ሓሰብ ዘውፅኦ መግለጺ እቲ ስጉምቲ ንኣህጉራዊ ሕጊ ዝጻረር ንዲፕሎማስያዊ ዝምድና ሃገሩን ኮሎምቢያን ድማ ብሓደጋ ዘእቱ ምዃኑ ጠንቂቑሎ። ኣሜሪካ ኣብ 2019 ንሮራታት ጎላን ከም ሉዓላዊ ግዛት እስራኤል ኣፍልጦ መሃባ ዝፍለጥ ኮይኑ ኮሎምቢያ ኣብቲ ጉዳይ ተመሳሳሊ ስጉምቲ ከም ዝወሰደት ካልአይቲ ሃገር ኮይና ኣላ። እስራኤል ንሮራታት ጎላን ኣብ 1967 ብውግእ ጎቢጣ ብምሓዝ ኣብ ትሕቲ ቁፅፅራ ድሕሪ ምእታዋ ኣብ 1981 ንምሕደሩ ዝምልከት ሕጊ ከም ዘተኣታተወት ጸብጻባት የረድኡ። ይኹን እምበር ባይቶ ጸጥታ ውድብ ሕብራት ሃገራት እቲ ስጉምቲ ንኣህጉራዊ ሕጊ ዝጥሕስን ዘይቅቡልን ምዃኑ ብምጥቃስ ክቃወሞ ጸኒሕሎ። እስራኤል ኣብ ሶርያ ጥራይ ዘይኮነት ኣብ ፍልስጤምን ሊባኖስን እውን ናይ ምስፍሕፋሕ ፖሊሲታት ትኽተል ከም ዘላ ዝፍለጥ እዩ። መንግስቲ ታይላንድ መጥቃዕታት ፎኪስ ብረት ንምክታእ ንፍቃድ ብሕታዊ ዋንነት ብረት ከም ዘወንዘፈ ሓቢሩ። እቲ መንግስቲ ነቲ ስጉምቲ ዝወሰደ ዝሓለፈ ሰሙን ኣብ ቤት ትምህርቲ ብዝተፈጸመ መጥቃዕቲ 8 ሰባት ድሕሪ መቕታሎም እዩ። ብዘይካዚ መንግስቲ ታይላንድ ብዘይሕጋዊ መንገዲ ብረት ዝሓዙ ዜጋታት ክረክብዎ ብሕጋዊ መገዲ ዝወነንዎ ድማ ኣብ ህዝባዊ ቦታታት ሒዞምዎ ከይንቀሳቐሱ ኣዚዙ ኣሎ። ታይላንድ ኣብ ዞባ ደቡባዊ ምብራቕ እስያ ብብዝሒ ብሕታዊ ዋንነት ብረት ኣብ ቀዳማይ ደረጃ ከም ትስራዕ ዝጠቕሱ ጸብጻባት ኣብታ ሃገር ልዕሊ 10 ሚልዮን ጠብናጁ ኣብ ኢድ ሲቪል ውልቀ ሰባት ከም ዘሎ ይረድኡ። ብሕታዊ ዋንነት ብረት ብደረጃ ዓለም ካብ ቀንዲ ጠንቂ መጥቃዕታት ፎኪስ ብረት ምዃኑ ይጥቀስ። መንግስቲ ቤልጅየም ኣብ ዝቕፅል 10 ዓመታት ኣብ ወተሃደራዊ ምህዞ ናይ ኣስታት 5 ቢልዮን ዶላር ወፍሪ ከም ዝገብር ኣፍሊጡ። እቲ ካብ መወዳእታ 2026 ክሳብ 2035 ዝትግበር መደብ ወታደራዊ ዓቕምን ኢንዱስትሪ ምክልኻልን ሃገሩን ምድልዳልን ዘመናውን ምግባርን ዝዓለመ ምዃኑ ሚኒስትሪ ምክልኻል ቤልጅየም ሓቢሩ። ብመሰረት መደብ ቤልጅየም ኣብ ነፍሲ ወከፍ ዓመት ኣስታት 400 ሚልዮን ዶላር ንወታደራዊ ምርምርን ምህዞን ክትስለያ። መንግስቲ ቤልጅየም ኣብ ዝሓለፈ ወርሒ መጋቢት ንወታደራዊ ወጻኢታት ሃገሩን ኣብ ልዕሊ 200 ካብ ጃምላ ሃገራዊ እቶት ክብ ከም ዘበሎ ዝዝከር እዩ። ጀርመን፣ ብሪጣንያ፣ ፖላንድን ሮማንያን ዝርከበን ሓያሎ ሃገራት ኤውሮጳውን ወታደራዊ ወጻኢታትን ናይ ምዕባይ ስጉምትታት ክወስዳ ጸኒሕና ኣለዋ። ጸጥታ ኤውሮጳ ብፍላይ ድሕሪ ምውላዕ ኩናት ዩክሬን እናንቆልቆለ ብምምጽኡ ሃገራት ዞባ ዓቕሚ ምክልኻልን ከደንፍዓ ከም ተገደዳ ጸብጻባት ይጠቕሱ። ኣብ 2025 መጠን ተጠቃምነት ከሰል ብደረጃ ዓለም መጠናዊ ወሰኽ ከም ዝረኣየ ጸብጻባት ኣህጉራዊ ወኪል ጸዓት ሓቢሮም። መጠን ተጠቃምነት ከሰል ብባዶ ነጥቢ 5 ሚእታዊት ብምውሳኽ ኣስታት 9 ቢልዮን ቶን ከም ዝበጽሐዮም እቶም ጸብጻባት ዝጠቕሱ። ይኹን እምበር ምስ ምዕባል ተሓዳስ ጸዓት ጠለባት ከሰል ክሳብ 2030 ብልዕሊ 3 ሚእታዊት ክጎድል ከም ዝኽእል ይግምታት ዘሎ።
بكلا أير من كاي تتكامنت كسل كوغودل كقرب صنحة أغراو تصاوعيتات كم تزيد اللي ختكبر كم زي صنحة يزتكاس كسل كاب قندت أنقطات بكلا أير مخانو زفلت يوم زيناتات نمززام أرست زينا خدق ملكم عب تصقاتات أكباوي بوحوسات مخزوتر منستر مريت ماينا كبابنا زخاخيرو أبزو واقاش باركة بحلا ورشاتات من السناد ترى من إسياتن كإلاتاتن كعزز متحساسة بقريبو عبن أزوبا أوردت أمد مفع زمدناتات عيو زيتا كورستو مروتو واهيبو سراويت مالي بزكايرو سرعيت لعلي 5 عطوقات شبراويان كم زغتلا حبيرو سمين كوريا لو مع سرت غلطنا حاسد وصافتنا بالستيك ميسايل كم زكايرت قليس عام فنزويلا إسرائيل نعسر شوعة عامتات تبتي خد صنع دبلوماسيا وزمدنن ناب نبور نمملاس تسمعني عام نسعة تزسترالو زيناتات تزازيم الله مستروف مدباتنا نحرقكم بوغني سنة بشات